ሕጂ እውን ጽልኢ ነይሩ እንተኾይኑ ኣባና ከብቅዕ ኣለዎ። ዋላ እንተ ነይርዎ ሲ ኣባና ክበቅዕ ኣለዎ። ካት። ከማኻ ንዝኣመሰሉ ሕጂ ርእሶም ሓሳብ ተይኮነስ ጸጉሪ ዘብቆለ። ኤርትራዊ ዲኺ? እንታይ ደኣ? ኣንታ ትግራዊ ትኾን ስማዕ ነይሩ። እንታይ ትኾኑ ኣለኹም ኤርትራውያን ኣሕዋተይ? ገለገለ ማለት እዩ። ተጋሩ ሰብ ዶ ኣይኮኑን? ትግራዋይ ምዃን ሰብ ዶ ኣይኮነን? ሰብ ብኣንጻሩ ኤርትራዊ ተይለኒ እሞ ሽቑርር እየ ዝብል፣ ሕፍር። እንዳመሓላለፍካዮ ናብቲ ሓደ ናብቲ ዝመጽእ ትውልዲ ኣይትኸይድን ኢኻ ብናተይ ኣረኣእያ ማለት እዩ። እቲ ሰላምን ፍቕርን ዘድልዮ ሲ ልዕሊ ኩሉ ሲ ንሱ እዩ። ህዝቢ ትግራይ ተሓቲትካዮ ኩሉ ህወሓት ኢና እዩ ዝብለካ። ክሻብ ሕዚ ነቲ ሕብረተሰብ ብጸላኢ ብፈታዊ እዮም ዝመቓቕልዎ ዘለዉ። እግርኺ ኣምሪሕኺ ናብ ስደት። ሰብ ከማትሞት ከለዉ ኣይትርእይዎ። ሰብ ክጽገም ከሎ ኣይትርኢ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ስነ ጥበባዊት ሉል ቴድሮስ ዝተዛረበቶ ዘረባ ኣሎ። ነዚ ኸኣ ብዙሓት ሰባት ግብረ መልሲ ክህብሉ ሰሚዕናዮም ኣለና። እንታይ ዶ ሓድሽ ዘረባ ተዛሪባ እያ ትብሉ ትኾኑ፣ ናብኡ ክነብለኩም እንዲና። ሓደሽቲ ኮይንኩም ነዚ ቻነል እዚ ማለት እዩ። ነባራት እንተኾይንኩም ግን ናብቲ ናይ ሎማዓንቲ ቪድዮ ክንከይድ ኢና። ንቐጽል። ዝገርም እዩ። ንኺድ እስከ። ሰላም ናይ ህዝቢ እየ ዝደሊ። ሕጂ እውን እቲ ህዝቢ ተዓሪቑ ብልጽግና ዕቤት ምሽ ኣሎ። እቲ ዓለም ካልእ ድበጽሖ ክንበጽሕ እየ ድምነ ደኣ እምበር ተመሊስካ ናብ ኲናት፣ ተመሊስካ ናብ ዕግርግር፣ ተመሊስካ I don't want that። ከምዚ ኢቭን ከምቲ ዝበልክዎ ካብ ቅድሚ ሕጂ እውን ጽልኢ ነይሩ እንተኾይኑ ኣባና ከብቅዕ ኣለዎ። ኣብ ቅድሜና ዝነበረ ጀነሬሽን እንድሕር ደኣ ገለ ጸገማት እንድሕር ነይሩ ኣብ ናትና ጀነሬሽን ሲ ክመሓየሽ እዩ ደለዎ ወይ ከዓ ክዕረ እዩ ደለዎ እምበር እንዳመሓላለፍካዮ ናብቲ ሓደ ናብቲ ዝመጽእ ትውልዲ ኣይትኸይድን ኢኻ ብናተይ ኣረኣእያ ማለት እዩ። ብናትኪ ኣረኣእያ ጥራሕ ኣይኮነን፣ ብናይ መብዛሕትኦም መናእሰይ ኣረኣእያ ክኸውን ዝግብኦ ዝነበረን መብዛሕትኡ ሰብ ከኣ ክስማዕምዓሉ ዝግባእ ዝነበረን ሓደ ዘረባ እንድዩ። ዘረባ እዚ ብናተይ ኣረኣእያ እያ ኢላ ከኣ እቲ ሓሳባ ገሊጻቶ። ኣነ ከም ዝመስለኒ፣ ነቲ ጽቡቕ ነገር እውን ከም ዝመስለኒ ኢላ ተዛሪባትሉ። መብዛሕትኦም ሰባት ኣብዚ ሎሚ እዋን ንሓደ ሕማቕ ነገር ከም ዝመስለኒ ኢሎም ኣብ ዘይዛረብሉ፣ ርግጸኛታት ኮይኖም ልዕሊ 100 ፐርሰንት ዝፈልጥሉ ነገር ከም ዘለዎም ይዛረቡ ምሽ? ንሳ ግን ከም ዝመስለኒ ኢላ እያ ነቲ ሓሳብ ገሊጻቶ። ስለዚ ኣብዚ ኣነ ጽቡቕ ዝበሃል ሓሳብ ኢኺ ተዛሪብኪ፣ ከም ዝመስለኒ ጥራሕ እውን እንተይኮነ፣ ንስኺ ንፍዕትን ብርትዕትን ዝኾንኪ ጓል ኣንስተይቲ ኢኺ። ትኽክለኛ ዝኾነ ኣገላልጻ ኢኺ ገሊጽክዮ ዘለኺ። ብኸምዚ ከኣ ክትቅጽልሉ እየ ኣነ ዝላበወኪ ማለት እዩ። ኣብ ጎንኺ ኣለና ይብለኪ። ዝገርም እዩ። ንኺድ እስከ። ቤቢ ናተይ። እሺ። ከምዚ ኢልካ ሕተተኒ። እንታይ መስለኪ ብዛዕባ ህዝቢ ኤርትራ ብዛዕባ ትግራይ ኢልካ ሕተተኒ። ህዝብታት ናይ ክልቲኡ ሃገራት ጽልኢ ነይርዎ ይፈልጥን እዩ። ዋላ እንተ ነይርዎ ሲ ኣባና ክበቅዕ ኣለዎ። ካት፣ ካት። ጽቡቕ ዶ መሊሰ? ቀጽልያ ባ። ጽቡቕ ዶ መሊሰ ኢላ ድያ ሓቲታቶ ኢኻ? በቲ ናትካ ድራማ ጽቡቕ ዶ መሊሰ ኢላስ ሓቲታቶ። ትኽክል፣ ጽቡቕ ከኣ መሊሳ ኣላ ማለት እዩ። ተረዲእካ ድዩ? ጽቡቕ ዶ መሊሰ? ጽቡቕ እያ መሊሳ እኮ፣ ብትኽክል እያ መሊሳ። ከማኻ ንዝኣመሰሉ ሕጂ ርእሶም ሓሳብ ተይኮነስ ጸጉሪ ዘብቆለ፣ ጎተና ዝሰንተረ ሰብ ምርዳእ ጸጊሙና ኣሎ። 21 ክፍለ ዘመን እንዳተባሃለ 12 ክመስለና ጀሚሩ ዘሎ ሕጂ ብበዓል መን እዩ ማለት እዩ? በዓል ማዕበሊኖ ማለት እዩ። ዘውግዕዎ ወግዒ የስሕቐካ። ዝገርም እዩ። ንኺድ እስከ። ክትቀርብ መቐለ ትቐርብ፣ ክቐርብ ከኣ እቲ ህዝቢ ትቐርብ ንዓይ ካብ ዝኾነ ዓለም። ምኽንያቱ ቋንቋ እዩ፣ ምስለ እዩ። ካልኣይ ከኣ እቲ ህዝቢ እቲ ኣብቲ ኲናት ተሃስዩ። እቲ ሰላምን ፍቕርን ዘድልዮ ሲ ልዕሊ ኩሉ ሲ ንሱ እዩ። ሓቂ ተራእየልናስ ኣብ ዝኾነ ዋላ ኣብ ዝሓለፈ ቃልሲ ናይ ሓባር ክቃለስ ከሎ ዋላ እዚ ናይ ትማሊ ናይ ባድመ ዶ ናይ ገለ ዝተባህለሉ እሱ እዩ ተሃስዩ። እታ ሰላም ንዑ እያ ትልዮ ነይራ። ካሕሳ ናይ ሰላም ክረክብ ዝነበሮ ህዝቢ ኤርትራን ህዝቢ ትግራይ እዩ። ትኽክል እዩ። ስለዚ ካሕሳ ክንረክብ ንግባእ ህዝብታት እንዳሃለናሲ ካብ ካሕሳ ወጻኢ ግደፍዎ እሞ ካሕሳ ክንከሓስ እቲ ዝነበረና ነጥፍኣሉ ዘመን ይበጽሕ ኣሎ። ብምንታይ እዩ ከኣ ንሱ ህዝበይ፣ ሰኣን እንታይ እዩ ዝበሃሉ? ሰኣን ልቡ ጠፍአ ከም ዝተባህለ ኣብ መጽሓፍ ሰኣን ልቢ ኢና ንጠፍእ ዘለና። ሓደ ስኒትን ፍቕርን ዝበሃል ነገር ብዝኾነ ይኹን ነገር ክትዕቅኖም፣ ክትዕድጎም ዘይትኽእሎም ነገራት እዮም። ነዚኣቶም እንድሕር ደኣ ነዊሕ እዋን ጠመተ ሂብካ፣ ኣመተ ሂብካ ተዘይሰሪሕካሎም፣ ጽልእን ካልኦትን ደኣ ሰይጣንን ተወሳኺ ገዛዕዮ ወሲዱ ስለ ዝሰርሐሎም፣ ንምንታይ ንዓቶም እኳ ኣይንጽገምን። ምኽንያቱ ሓደ ኣብ ሰላም ዝነጥፍ፣ ንሰላም ዝዝምር ሰብ ኣዝዩ ከም ዝጽገም ኢና ክንርኢ ዘለና ማለት እዩ። ኣብዚ ሎሚ ዘሎ ብፍላይ ሶሻል ሚድያን ማሕበራዊ ሚድያን። ዝገርም እዩ። ንኺድ እስከ። ማለት ባለውለታና እዩ። ህላወ ትግራይ ብህወሓት እዩ ዝውሰን። 44 ነጥቢ ሽደን። ህዝቢ ትግራይ ተሓቲትካዮ ኩሉ ህወሓት ኢና እዩ ዝብለካ። ሓደ ትግራዋይ ሓደ ህወሓት እዩ። ካብኡ ምንም ዝፈልየና የብልናን ሽደን። ጨናዊ ኢለካ ኣለኹ። ህወሓት ረኣዮ። ህወሓት ኢትዮጵያ እንታይ ገይርዋ ረኣዮ። ኢትዮጵያ ማለት ገነት እዮም ሲልዋ። ስለዚ ጓል ምስ ወዲ ማዕረ ትምህርቲ ተማሂራ ስልጣን ክትሕዝ ገይርዋ። ፅርግያ ተሰሪሑ፣ ኔትወርክ። ሕጂ ንስኻ ኣብቲ ኢንተርኔት ካፌ እንዳኸድካ ብሪጋ ከም ዘይቲ ብሪጋ ትገዝኦ ማለት እዩ። ትጥቀመሉ። ንሕና ኣብ መደቀሲና ኮይና ኢና ኢንተርኔት ንጥቀም። ድርጅት ውልቀ ትካል ማለት እዮም ጸቢልካ ንዕኡ ኢንተርኔት ክፈተሉ ኢልካ ብምሃብ በቃ ስልጣነ ኣሎ ዓድና ሰልጢና እንዳኢና ዘለና ክብል ይኽእል እዩ ማለት እዩ። ስልጣነ በዚ ጥራሕ ኣይኮነን ዝዕቀን፣ ብሕክምና ይዕቀን፣ ብዕቤት ይዕቀን፣ ብስነ ቁፅሪ ይዕቀን፣ ብካላንደር ይዕቀን፣ ብብዙሕ ነገር ማለት እዩ። ብብዙሕ ኣለኒ ብትብሎን ክህልወካ ብትምነዮን ብምሉእ እዩ ዝዕቀን። ስለዚ እቲ ሽግር እንታይ ኮይኑ ዘሎ፣ ሓደ ከምቲ ንስኺ ተምልኽዮ ኣነ ብውልቀይ ማለት እዩ፣ ብውልቀይ ሓደ ውድብ ኣየምልኽን እየ። ክህሉ ይኽእል ፅባሕ፣ ዘይክህሉ ይኽእል ፅባሕ። ክመርሓኒ እንተሎ ኣብታ ዝመርሓኒ እዋን ተን ዝምእማኣኒ ዘለዋ ነጥብታት እዚአን እዚአን ፅቡቓት እየን ይብለን። ዘይስማዕማዕ እንድሕር ደኣ ኮይነን ከዓ ሞጋታይ፣ ተኸራኸራይ፣ ተኻታዓይ ይኸውን እምበር ኣሜን ኢለ ዝቕበሎ ክህሉ የብሉ። ንምንታይ ኣሜን ኢለ ዘይቅበሎ? ክሰርሕ ኣለዎ ፅባሕ እውን ኣነ ክቕበሎ ድዩ ንሱ ትፅቢቱ? ንሱ ንባዕሉ ስልጣኑ ክገብር እዩ ትፅቢቱ ምሽ? ስለዚ ከምዚ ዘምልኹ ሰባት ኢና ንሕና ከዓ ንነብር። ዝገርም እዩ። ንኺድ እስከ። ክሻብ ሕዚ ነቲ ሕብረተሰብ ብፀላኢ ብፈታዊ እዮም ዝመቓቕልዎ ዘለዉ። ናይ ክራይ ኣካቢ ዝብልዎ ኣሎ። መን እዩ ክራይ ኣካቢ? ካብኦም ንዓብስ ክራይ ኣካቢ መን ኣሎ? እንድሕሪ መሬት ዝተፈጠረ ተፈጥሮ ሃብቲ ሸይጥካ ምጥቃም፣ መዓድን ዝሸይጥ፣ እርዳታ ዝሸይጥ፣ ናይ መንግስቲ ባጀት ዝጥቀም መን እዩ? እዚ ብኡ ሃፍቲሙ ዘሎ መን እዩ? ዝቃወም ብምሉእ ክራይ ኣካቢ ኢኻ እናበሉ ዘጥቅዕሉ መንገዲ እዮም ተኣንፈቶም። በጠቓላሊ ናይ ለውጢ ነገር የብሎምን። ሓሳብ ወዲኦም እዮም፣ ካብ ዝውድኡ ጸኒሖም እዮም። ውድብ ህወሓትስ ሓሳብ ካብ ዝኣርጎ፣ ሓሳብ ካብ ዝስእንስ ጸኒሑ ዓመታት ኣቑጺሩ ይብሉና ኣለዉ። እሞ ሓቆም እንተኾይኖም ሕጂ ኣብዚኣ ዝብል ብጉዳይ ዓረና እንታይ ዓይነት ሓሳብ ኣለኩም? ሕጂ ኣብ ጎደቦና ዝዛረብ ሰብ ኣይተሳእነን። በቃ ብዙሕ ሰብ ብመልክዕ ደጋፋይ ዶ ብመልክዕ ተቃዋማይ ብምሉእ ንትንተናታት ይህብ እዩ። ስትራተጂ ኣውፂኡ ኣብቲ ስትራተጂ፣ ፖሊሲ ነዲፉ ኣብቲ ፖሊሲ ክዛረብ ግን ርኢናዮ ኣይንፈልጥ። እንተ ዋና ሽግር እዚ እንዲ ኮይኑ ዘሎ ኣነ እውን ዝሓተኩም ሓንቲ ሕቶ፣ ስለዚ ናታትኩም ደኣ እንታይ ይመስል ዝብል እዩ። ዝገርም እዩ። ንኺድ እስከ። ዓጋመ ትግራዋይ ክብሉኻ እዮም። ነዚ መንግስቲ ህግደፍ ክትቃወሞ ጀሚርካ ደኣ ገለ ብሉኒ። ኣነ ገሪምኒ። ተጋሩ ሰብ ደይኮኑን? እንታይ ትኾኑ ኣለኹም ኤርትራውያን ኣሕዋተይ? ገለገለ ማለት እዩ። ተጋሩ ሰብ ደይኮኑን? ትግራዋይ ምዃን ሰብ ደይኮነን? ኣሕዋትና እንድዮም። እንታይ ጸገም ኣለዎ? ይበሉና። እ? ተጋሩ ሰብ ኣይኮኑን ድዮም? ከም ሰብ ሲ ኣነ ገሪምኒ። ሕጂ ደኣ ትግራዋይ ክብሉኻ እዮም ገለገለ። ትግራዋይ ሰብ ከይብለኒ ኢለስ እሞ ንዓማጺ ስርዓት ክድግፍ ትደሊ ኣለኻ? ዋ፣ ጽቡቕ ገይሩ ተድሕዘና መንግስትና እኮ ሓደ ነገር እዩ። ሰብ ዲኻ ዓጋመ? ዓጋመ እየ። ዓጋመ። ብጣዕሚ እየ እኮ ደስ ዝብለኒ፣ ብጣዕሚ እየ ከዓ ዝፈትዎ። በቃ ደስ እዩ ዝብለኒ። ሰብ ዓጋመ ክብለኒ ከሎ ባህ እዩ ዝብለኒ። በቃ እንታይ እሞ ተወሊደ። ሰብ ብኣንጻሩ ኤርትራዊ ተይለኒ እሞ ሽቑርር እየ ዝብል፣ ሕፍር። ንስኻ ስታ ኮይንካ ኢኻ ትሓፍር። እንታይ እዩ ዘሕፍረካ? እንታይ እዩ ጸገም? እንታይ እዩ ትሽግር? እንታይ ዘሕፍር ኣለዎ? ሓደ ሰብ ኣነ ዓጋመ እየ ኢሉ እንድሕር ደኣ ሕጉስ ኮይነ ኤርትራዊ እየ ተይልኒ እንታይ ኮይነ ዝሓፍር? ካብ መጀመርትኡ ኣነ እንድሕር ደኣ ትኽክለኛ ዝተወለድኩሉ ዓደይ ኮይኑ ኣብ ኤርትራ ኣየሕፍረንን። ዋላ እቲ ዓዲ ኣብ ዝኾነ ምዕባለ ደረጃ ክትርከብ ትኽእል፣ ኣብ ዝኾነ ናይ ድኽነት ደረጃ ክትርከብ ትኽእል፣ ኣብ ዝኾነ ናይ ጸገም ናይ ቅልውላው ህሞት ክትህልዋ ትኽእል። ዋላ እውን እንድሕር ፈሪሳ እሞ ኣነ ድንገት ካብቲ ዓዲ ሃንደበት እንድሕር ደኣ ኮብሊለ ናብ ካሊእ ዓዲ ተሰዲደ እውን ሲ ዓድኻ ኣበይ ተዝብሉስ ኣብዚ እየ ነይረ ኢኻ ትብል። ሕጂ ኣብ ገለገሊኹም ዘሎ፣ ኣብ ገለገሊኹም ዝሪኦ ዘለኹ ንእሽትለይ ኣጠማምታን ንእሽትለይ ኩርናዕን እቲ ሽግሩ እዚ መሲሉ እዩ ዝስምዓኒ። እቲ ኣጠማምታ ዝኾነ ሽግር ዘለዎ መሲሉ ይስምዓኒ። ኣነ ብውልቀይ ማለት እዩ። ሰብ ካባኻ ክድሕር፣ ናባኻ ከይጠብቀካ፣ ከይቀርበካ ትገብሮም ሓደ ሓደ ነገራት ምሽ ኣለዉ። እዚኦም ኩሎም ፕሮብሌማት እዮም ማለት እዩ። ዝገርም እዩ። ንኺድ እስከ። ተጋሩ ኣሕዋተይ፣ ኦሮሞ፣ ኣምሓሩ፣ ብሓፈሻ ኩልኻ ይቕሬታ እናበልኩ፣ ካብ ሎሚ ግን ጌመር እየ። ብዓቕመይ ወላ 20 ዶላር ሰሪሐ እቶ ክልምነኩም እየ። ብዓቕመይ ወላ 20 ዶላር ወላ ሰሪሐ እቶ። ኣብ ዓመት ተባሂላ ጽባሕ ትመጽእ። ያ፣ ያ። ኣብ ዓመት ወላ ተባሂላ ጽባሕ ትመጽእ ኣሕዋተይ። ሃይሰ እንታይ ረኺበ? 4 ዓመት። ወላ 20 ዶላር ርከብ ኣሕዋተይ ክልምነኩም። 4 ዓመት ሙተ ዝልምንሲ፣ እዚ ዕዳይ ኩሉ ተኸፍለ። ተወደአ። ኣነ እኳ ሰነፍ እኳ ኣነ እኳ። 4 ዓመት ምሉእ እንተትልምን ዕዳኻ ጥራሕ ኣይኮነን ዝኽፈል፣ ካሊእ ዕዳ እውን ክትረክብ ትኽእል ኢኻ፣ ኣይትፈልጥን ኢኻ። እሞ ግደፎ፣ ኣብዚ ማሕበራዊ ሚድያ ዘሎ ሰብ ክህብ እንተለኹሲ ክርእዩኒ ምእንታን፣ ክገብር እንተለኹሲ ምእንታን ክርእዩኒ፣ ንኣምላኽ ኢሉ ዘይኮነስ ክረኣየለይ ኢሉ ኣብ ዝገብር ትውልዲ ኮይንካ እንተዘይትህብ እዩ ዝሕሸካ ኢለ ኣነ ዝዛረብ። ዋላ ውሽጢ ውሽጢ ምሃብ ጽቡቕ እንድዩ፣ ግን ኣይትለምን። ዋ፣ እንታይ ኮይንካ ትልምን? ሓደ ምልማን ማለት ከም ነውረ መሲልካ ከተርእዮ ተደሊኻ፣ ንመን ዲኻ ከምኡ ተርእዮ መሲልካ? ዓይነ ብርኪ ዘለዎ፣ ጉልበት ዘለዎ፣ ሰሪሑ ክበልዕ ዝኽእል ሰብ ክልምን የብሉን ኢልካ ግለጽ። ዝገርም እዩ። ንኺድ እስከ። ብራዘረይ። ብራዘረይ። ብቻ። ብቻ ተታይ። ገዓት። ሓዳር ጥዑም። ዋ፣ ኣብኡ እንተለኹም ዘይተርእየና ነርካ ኣብ ስራሕ። ሓዳር ጥዑም ብራዘረይ። ተወፂዕኹም ኢኹም ነኹም ሓዳር ለይብልኩም። ቆላል ትብለኹም ፀሓይ ምድሪ። ያማ። ሓዳር ግበር፣ ቆላል ትበል፣ ሓዳር ግበር፣ ገብርኤል፣ ሓዳር ጥዑም። ስለዚ ካብ ኣሕዋተይ ናብ ኣሕዋተይ በቃ ተወዲኣ ኸላስ። ኤርትራዊት እየ። ካብ ኤርትራዊት ናብ ኤርትራዊ እየ። ተወዲኣ። ሓደ ከማ ኩሉ በቃ ሰብኣይ ሰበይቲ ምኳን ዝኣበየ። ነገር ካልእ ብሄር ከማን ኣይደልን። ኤርትራዊ በቃ ልክዕ ከማይ ፅርይ ዝበለ ኤርትራዊ ምሽ ኣሎ። ኤርትራዊ ዲኺ ስኺ? ኤርትራዊ ዲኺ? እንታይ ደኣ? ኣንታ ትግራዊ ትኾን ስማዕ ነይሩ። እንታይ? ትግራዊ ትኾን ስማዕ ነይሩ። እንታይ? ትግራዊ ትኾን ክስምዕ ነይርኪ። ኖርማል ትግራዊት ማለት እኮ ኤርትራዊት ማለት እዩ። በቃ እሞ ናይጀርያ ማለት ከዓ ኤርትራ ማለት እዩ። መጀመርታ ክተሽክልያ ደሊኽዮ ዝነበርክ ጉዳይ ጥምዝዝ ኣቢላ ብጽቡቕ ጌራ ወሲዳቶ እንድያ። ክተጋግያ ዝኾነ ዘረባ ክተዛረብያ ዶ ደሊኽ ነርኪ? ንሳ ኸኣ እታ ዘረባ ናብታ ትውሰድ ውስድ ኣቢላ በታ ትመስላ ኸኣ ተዛሪባትላ ማለት እዩ። ኖርማል ኢላታ። ዋይ ናይጀርያዊ ማለት ኤርትራዊ እዩ። ሓቂ ኺ ሕጂ ደኣ ብዙሓት መብዛሕትኽን ይወስድኹን ኣለዉ። ድሕሪ ዝተወሰነ ዓመት ንሕና ተወለድቲ ብሄረታ እዮም ጎል። ኣረ ብሄረ እንታይ እዩ ዝበሃል ኢላ ከይብልኸ ማለት እዩ። ኣብዚ መንጎ ቀደም ሲ ባሕሪ ናትና ነይራ ከይብል። ኣታ ናበይ ዝኸዶ? ቀጽለ በል እስከ። ቀጽሊ። እግርኺ ኣምሪሕኺ ናብ ስደት። ኣብ ዝኸድካ ተኸድካ ጸገም ይስዕበካ እዩ፣ ጸገም ይኽተለካ እዩ። ንሕና ጽባሕ ዘይሓልፍ ጣዕሳ ኣብ ውሽጥና እዩ ዝተርፍ። ኣብ ውሽጥና ኸኣ ንሕናን ፈጣሪናን ንፈልጦ ማለት እዩ ትንኾኖ። ሶ ከምዚ ዓይነት ነገራት ከጋጥሙና ስለ ዝኽእሉ ብዝያዳ ማለት እዩ ብጽቡቕ ነገር ተንፍለጥ፣ ጽቡቕ ነገር ተንዛረብ እቲ ዝሓሸ እዩ። ንጽባሕ ንሕና ዘይንሓፍረሉ እሞ ኩሉ ሰብ ከምዚ እዩ፣ ሓምም፣ የጥዒ፣ ይነብር ኣብዚ መሬት ይብል እዩ። ዝገርም እዩ። ንኺድ እስከ። ወይ ሰኺረ፣ እወ ሰኺረ እኒኹ፣ እወ ሰኺረ። ናብ መሓዘይ ጸገም፣ ናብ መሓዘይ ሕማም፣ ናብ መሓዘይ ሞት ይውፅእ ኣለኹ። ምኽንያቱ ስለ ዝሰኸርኹ፣ ስለ ዝሰኸርኹ የውፅእ ኣለኹ ናብ መሓዘይ ሕማም። ጨካናት ትፈልጡ ዲኹም? ብጣዕሚ ጨካናት ኢኹም። ሰብ ከም መትሞት ከለዎ ኣይትርእይዎ። ሰብ ክጽገም ከሎ ኣይትርኢ። መብዛሕትኡ ግዜ ንሕና ክንዛረብ ተለናሲ ኣብ ልብና ዝጸንሐና፣ ኣብ ልብና ዝጸንሐና እውን ዘይክኸውን ይኽእል፣ ግን ኣጋጣሚ ንሄርና ኣብ ርእስና ዝጸንሐና፣ ኣብ መልሓስና ዝጸንሐና ሲሉ ኣብ ቀረባ ዘሎ ዘይሓሰብናሉ፣ ዘየስተንተናሉ፣ ብጓሂ፣ ብብስጭት፣ ብቁጭት ገለ ተቋጭጭና ገለ ወይ ከዓ ተናዲድና ካብ ውሽጡና በሽጠውጠው ኢልና ንዛረቦ ዘረባ ኣብ ማሕበራዊ ሚድያ እንተዘይከውን ጽቡቕ እዩ። ሰኺርካ ናብ ማሕበራዊ ሚድያ ምምጻእ፣ ካልእ ኸኣ ከምዚ ሰባት በሎ በሎ ኣታ ከምዚ ይብለካ ኣሎ ገለ ኢሎም ከምዚ ንሕና ቆልዕ ዲና ከክንዲ ገለ ንኸውን ሰባት ኢና ምሽ? ኣብዚ ዕፅዋን ክባን ሰዓት ማለት እዩ። እሺ። ክነግረካ ኬቢ፣ ኣብዚ ዕፅዋን ክባን ሰዓት ማለት እዩ። ኣሽዑ ቪድዮ ዝተሓልፍ ገዛና ማለት ክደካ ገዛና ንሓፍትነይ እርዳእታ ኣይበሃወክን እዩ ተባሂሎም። ዋይ ተባሂሎምስ ባንዴራ ኣቃፂልና ምስ ብስንከይ ማለት እዩ። 4 ወርሒ ጠምዮም እዮም። ባንዴራ ኣቃፂላ ብልበሃል ነገር። ሕጂ ንስኺ ኣነ እቲ ዋና ሕቶ ዝሕተተኒ እቶም ወለድኺ ከምዚ እንድሕር ገይርዎም እቲ ስርዓት ከምኡ ከም ዘይገብሮም ውሕስና የብሎምን፣ ክገብሮም ይኽእል፣ ገይርዎም እውን ክኸውን ይኽእል ከምቲ ትብልዮ ዘለኺ። እቲ ንስኺ ትገብርዮ ነገር ንዓቶም ዝልክሞም ምዃኑ እንድሕር ትፈልጢ ኮይንኪ ግን ወይ ንስኺ ለኣኽሎም ወይ ድማ እቲ ዝወሃብዎ ክወሃቦምሲ ምእንተ እታ መጎጎ ትሕለፍ ታንጭዋ እንድዩ ሽግሮም ከየኽእሎም ንስኺ ተወሳኺት ሽግር ክትኮንሎም ኣይግባእን ነይሩ እየ ክብለኪ ዝደሊ ማለት እዩ። ዝገርም እዩ። ንኺድ እስከ። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ ድማ ሸረፈ ለው ኢልኩም ስለ ትኸዱ ኣዝየ ኣዝየ ዘመስግን። ብጣዕሚ ብጣዕሚ ጽቡቕ ዝበሃል መደብ እዩ ኢልኩም እንድሕር ደኣ ሓሳባትኩም ክትገልጹ ደሊኹም ኩሉ ግዜ ኣብቲ ርእይቶ መውሃቢ ቦታ ወይ ከዓ ኮሜንት ቦክስ ንዓኻትኩም እዩ ተዳልዩ ዘሎ፣ ርእይቶኹም ግደፉ ክብለኩም ይደሊ። ናይ ሎማዓንቲ መደብ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩም ኣብ መወዳእታ እውን ሸረፈለው ኢልኩም ስለ ትኸዱ ኣዝየ ኣዝየ ዘመስግን። ልዋም ቅነ ክኾነልኩም እየ ዝምነ። ጸጽቡቑ የስምዐና። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።